ጽውጽዋይ ወደኮይ ጽልማይ እቶም 4 የዕሩኽ ሓደ ግዜ 4 ኣህባይ የዕሩኽ ነበሩ። ካብዞም 4 እቶም 3 ምሁራትን ጥበበኛታትን ነበሩ። እንተኾነ በቲ ዘለዎም ጥበብን ትምህርትን ኣዝዮም ይምክሑ ነበሩ። እቲ 4ይ ህበይ ግን ብዙሕ ዘይተማህረ ግናኸ ትሑት ነበረ። ብዙሕ ዘይተማህረ ስለ ዝነበረ ድማ እቶም 3 የዕሩኽቱ ብዙሕ ግዜ የዋርድዎ ነበሩ። ንሱ ግን ዕርክነቶም ክሕሉ ብምባል ይጽመሞም ነበረ። ሓደ ግዜ እዞም 4 ኣህባይ ካብታ ዝነብሩላ ዓዲ ውፅእ ኢሎም ኣብ ሓደ ጫካ ይዛወሩ ነበሩ። ኣብ መንገዶም ድማ ሓደ ዝሞተ ኣንበሳ ኣብ ምድሪ ዓጻጽምቱ ፋሕ ፋሕ ኢሉ ረኸቡ። ብድሕሪ'ዚ ሓደ ካብቶም ምሁራት ኣህባይ ኣነ ብጥበበይ ተጠቂመ ንየዕጽምቲ እዚ ዝሞተ ኣንበሳ ከምታ ብሂወት ከሎ ዝነበራ ገይረ ከገጣጥሞ እየ በለ። እቲ ዘይተማህረ ዓርኩ ኣይፋልካን ዓርከይ ግደፍ እኳ እንተበሎ፣ እቲ ምሁር ግን ከምቲ ዝበሎ ነቲ የዕጽምቲ እቲ ኣንበሳ ገጣጠሞ። እቶም ካልኦት የዕሩኽቱ ድማ ብጥበቡ ተገሪሞም ኣጣቕዕሉ። ብድሕሪ'ዚ እቲ ካልኣይ ምሁር ኣነ ድማ ብፍልጠተይ ተጠቂመ ንቆርበት እዚ ዝሞተ ኣንበሳ ከምታ ብሂወት ከሎ ዝነበራ ገይረ ክመልሶ እየ በለ። እቲ ዘይተማህረ ዓርኩ ኣይፋልካን ዓርከይ ሕደግ እኳ እንተበሎ፣ እቲ ምሁር ግን ከምቲ ዝበሎ ነቲ ቆርበት እቲ ኣንበሳ መለሶ። እቶም ካልኦት የዕሩኽቱ ድማ ብፍልጠቱ ተገሪሞም ኣጣቕዕሉ። ብድሕሪ እዚ እቲ ሳልሳይ ምሁር ኣነ እውን ብትምህርተይ ተጠቂመ ንትንፋስ እዚ ዝሞተ ኣንበሳ ክመልሳ እየ በለ። እቲ ዘይተማህረ ዓርኩ ኣይፋልካን ዓርከይ ከይተወድኣና በሎ። እቲ ምሁር ግን ኣይሰምዐን
ስለዚ እቲ ዘይተማሃረ ዓርኮም ፈሪሑ ናብ ሓደ ገረብ ደየበ። ነቶም ካልኦት ክልተ እውን ነፍሶም ከድሕኑ ነገሮም። እንተኾነ ንሳቶም እውን ኣይሰምዕዎን። እቲ ሳልሳይ ምሁር ድማ ከምታ ዝበላ ነቲ ኣንበሳ ትንፋሱ መለሰሉ። እቶም ካልኦት የዕርኽቱ ድማ ብትምህርቱ ተገሪሞም ከጣቕዕሉን ክሕንግርዎን ጀመሩ። እንተኾነ ገና ጣቕዒቶም ከይወድኡ እቲ ትንፋሱ ዝተመልሰቶ ኣንበሳ ንሰለስቲኦም ሰላሊዑ ቀተሎም። ካብቶም 4 ኣዕሩኽ ድማ እቲ ዘይተማሃረ ግናኸ ትሑት ህበይ ጥራይ ብሂወት ተረፈ። ሞራል ናይዛ ዛንታ ትዕቢትን ጃህራን መወዳእቱ ጥፍኣት እዩ። ዝተማሃርናየን ቃላት ዓዲ ሰባት ብእኩብ ዝቕመጥሉ ሒደት ገዛውቲ ዘለዎ ስፍራ። ጫካ ኣግራብ ዝበዝሖ እንስሳ ዘገዳም ዝቕመጥሉ ስፍራ። ቆርበት ንኣካላት ዝኸድን ግዳማዊ ሽፋን። ምሁር ኣብ ቤት ትምህርቲ ፍልጠት ቀሲሙ ኣብ ሓደ ደረጃ ዝበጽሐ ሰብ። ጣቕዒት ንኽልተ ኣእዳው ብምግጫው ዝፍጠር ድምፂ። መለማመዲ ሕቶታት ቁጽሪ 1 እቶም የዕሩኽ ኣህባይ ክንደይ ነበሩ? መልሲ 4 ነበሩ። ቁጽሪ 2 ካብቶም 4 የዕሩኽ ክንደየኖት ምሁራን ነበሩ? መልሲ 3 ምሁራን
ነበሩ። ቁፅሪ 3 ነቶም 4 የዕሩኽ ኣብቲ ጫካ እንታይ ተጓነፎም? መልሲ ዝሞተ አንበሳ ተጓነፎም። ቁፅሪ 4 እቶም 3 ምሁራት ስለምንታይ ምኽሪ ናይቲ ዘይተማህረ ዓርኮም ዘይሰምዑ? መልሲ ይንዕቆ ስለ ዝነበሩ። ቁፅሪ 5 ኣብ መወዳእታ ካብቶም 4 የዕሩኽ መኖም ብሂወት ተረፈ? መልሲ እቲ ዘይተማህረ ግናኸ ትሑት ዓርኪ። ሕቶታት ኣዛምድ ነቶም ኣብ ፀጋም ዘለዉ ቃላት ምስቶም ኣብ የማን ዘለዉ ስእልታት ብቕኑዕ ህንፃፅ ኣዛምድ። ዓዲ ኣቕዒት ጫካ ምሁር ቆርበት ተፈጸመ። ክቡራት ተኸታተልቲ ናይዚ ቪድዮ ከምዚ ዝረኣኽሞ ዓይነት ትሕዝቶ ዘለዎ ካልእ ተወሳኺ ቪድዮታት ንምርካብ ናብ ፊደል ቲቪ ዩቲዩብ ቻነል ሳብስክራይብ ንኽትገብሩ ብትሕትና ንዕድመኩም። ከምኡውን ቪድዮታትና ላይክ ሼር ብምግባር ንዕቤት ናይዚ ቻነል ክድግፉ ብትሕትና ንዕድም። ስለ ትገብሩልና ምትሕብባር ኣዚና
ነመስግን። ከምዚ ዝረኣኹሞ ዛንታታትን ካልኦትን ብተሓታሚ ማለት ብፒዲኤፍ ፎርማት ክትረኽብዎ ምስ እትደልዩ ኣብ ታሕቲ ናይዚ ቪድዮ ኣብ ዘሎ ዴስክሪፕሽን ሊንክ ጠዊዕኩም ኣብ ኢትሲ ኣብ ዘሎ ድኳና ክትረኽብዎ ትኽእሉ ኢኹም። ኣብ ኢትሲ ኣብ ዘሎ ድኳና ዝተፈላለየ ትሕዝቶታት ዘለዎም ከም ፅንፅዋይ ዝኣመሰሉ ብመልክዕ ተሓታሚ ክትረኽብዎም ትኽእሉ። ኣብ ዝመጽእ ብኻልእ ቪድዮ ክሳዕ እንራኸብ ኣብ ዘለናዮ ሰላም